سلام فتوات تخاتلتي مدباتنا كمي تغنيو أمنا لومي تحستناون كم تغطسالينا غربالكم بدي تصوعون زرستا بسامي الكدانة ودعوك أرستا درست حتى أرزانتا حيزنا لكم قريبنا لنا كم وترو أقدمنا كومنت شير لايك كومون سابسكرايب مكبر يترسعنا بلنا نامولو تحستا كنسكركم أتي بوعلتي ناي مسغانا نقدت كجبر نامن بربيتنا كم زمتص قصرا زفليلي سبعي زمتصلو غزي سلا زغربه أنا ولاديتين دحرتي زغبرنايو حبراوي ناي مغبي مدلاو عمام نفسنا نمفقدينا بيلنا أنا ولاديتين ننبر مرعو سلا زينا وركو دحر الصراح كله ناي غزا عمام مستا شماغلدي ناتحقاقزنا إنا نعمو سرحتنيا ناي غزا خو قصر كندي ايوان هدغيلي اتا حساب كن بولاديتي قبلاي نبرن انا نقولبتين نكلخو سرحتنيا خو قصر فصوم دلاي بلين رزنا ودي من قصقاس طعناي كوف زبله مس غزي يزمشمش سرحتنيا غزا دما ايخي انا بلتي اتزربني بومياي كم زردؤون مسرح طعنا مخانيو زين قسقس فطور كموت زفليو مستنفاسو ترايو ولاديتي جن نتا سرحتنيا غزات تبل ملئت حساب كتد مصان كلا سغد قدي زبلا قال هيوان كم سرحتنيا غزا مستقصرت زغطما قلبي يبلو رزنا ودي انا بلتيا بمسكور قارت تزرب زربا بقلشنخو قنع منبارو يسمى معلي البزي بلن هيوانات كم سرحتنيا غزا تقصيرن نقلي صبوق عدل كوينو أسرحتن كان ولادهم كريوان كلو البي زي بلندما كساب صوتها عمل زبتصح بدل قبل علام كان زفتم بمن قدي السرحة العودي استعذب كويو ولاديتي جن ملو عمرا أفابريكا سرحت كنسا بخمي زبل رديتيا ورتق سرحتنيا غزا انكل عال اتحقي قرمي زبلني نتسنا أكلاتنا ودينا يا معرقلنا زبلنا لبسي دحر ملباسنا أمناي سالن كفل خوينا ولاديتي كم زقمنا بلد ناو تبون كتقرارب مكلا أنا دما مس ولاديتي حفشاو علالنا علالكو اواناويت غازيتي زقنات النيرة اتقاشي بزيف التاويو نامن بربيتنا كمتس نعين ندي ولاديتين كبتحنا مع التفلي لي ركبنا نيسر حقات أميز فطري نيرو نمبتح اتقاشا نابيتنا هردقيلة زي مقبالي كم بلد سلسرد أكويو أنا نتسب أي زقبر كل حاجز موياوي قديت أي سلزخو نمبر موسى ويمسقانا قدن كركبالني كاب زبل سلزي نبريو إتا مستسب أي زرغبت إنهم موت فتيما ترسعي كونتن هيوت نايتسب أي نسدرا بيتن نمدحان أنا المسارحتين متأنو بزحلف إنها تسعيتنا تعرنا كن كم تأقدم زقلتكو نموسان مسغانان زي كونس موياو قديتانا سلز نبريو نتوم سدرا زقطهم حدقا أسي أسقاقيو اتسبعي مس بعلت بيتون متن عغم أدام زحالفو كلتا أوداتن حانتو قالونن كلايو زسنبد حدقا مكينا قديموم سدرا بيتو أشاويم عارفهم اتولادقن بزدن تو تأمريو كاموت تريفو أب كم سهمتون كلن بقري مستي سدرا بيتو بقال ماما زطفئو والسبعي حاليت صفلقو عمق زبالة ليلة زمسرتنا أما فواسو متسنون عن مقبادون حل نايزج أنقعو إيس فتسنكو نوارح سلز حابرنا وهدتنا قلتو فيلي تخسيتو زقات أمو كنت مرير بمنبارو كانت أمو فتسم دلاي نبرنان على تاو ركبنا بزفترو أقاد أمي حرفف زبالة ليلا كن مسرت أي تزقمنان اتا حدقا اتا سابعي مسدرا بيتو نعرفتي كاوت أهاجر مسمتو كم زقات أمام السمعكو رزنات تخستت أمنا قداي إخوينو تسمعني اتناي مكينا حدقا ناب كتما باطئ نعودت النخديو قديمو اتو خنتات نولاديتي مسألة الكوا اتا ررتي ولاديتي نبعات زسعابة سنباديو فتيرو لام نتسبعي كم بتحون وسينا نيرا أنا أبقون خمز اللخو حابي رجن كم بتحو أقونا ديبا
ምኽንያት ነይሩን እዩ ወላዲተይ ዕምራ ሙሉእ ብናይ ሽቕለት መግዛእቲ ዝተፈጥረ ሕልፍ ዝበለ ውህሉል ድኻም ከም ዝነበራ ስለ ዝፈልጥ እየ ወላዲተይ ከም ሰበይትን ሰብኣይን ኮይና ከተዕብየንን ኣብ ዝብጻሕ ከተብጽሓንን ዕምራ ሙሉእ ከም ዝለፍዐት ልዕለይ ዝፈልጦ ስለ ዘይነበረ ወላዲተይ ንዓይኒ ምዕባይ ቀትሪ ኣብ ፋብሪካ ለይቲ ኣብ ቤታ ጥራይ እናሕለፈት እያ ብዘይ መለሳ ካብ ኩሉ መቐረት ዓለም ተነፊጋ ኣብ ዝብጻሕ ኣብጽሓትኒ ድምፂ ማዕጾ ናይቲ ንነብረሉ ካንሸሎ ምስ ተኻሕኩሐ መን ምዃኑ ፈጺምና ይዘንጋዕናዮን ማዕጾ መሰርሓኹ እቲ ጋሻ ቤትና እቲ ጉዱእ ሰብኣይ ነይሩ በቲ ዝሓበርክዎ መሰረት ብዘይ ምግጋይ ልደት ቤትና ምብጽሑ ብዘይ መጠኔ ተደኒቐሉ ንነብረሉ ገዛውቲ ዘመናውነቱ ዝሓለወ ብመለለይ ቆጽሪ ክትፈልዮ ዋላ ዘይሸግር እንተነበረ ነቲ ጋሻ ሰብኣይ ግን ከየደናገሮ ኣመነ የፈሪሐሉ ነይረ ምዉቕ ሰላምታ ተለዋዊጥና ኩነታት ጥዕንኡ ሓቲተ ዘንጠልጠሎ ግዛዕ ድሕሪ መቐባለይ መሪሐዮ ናብቲ ወላዲተይ ዝነበረቶ ኣበልኩ ንወላዲተይ እቲ ሰብኣይ ናብ ቤትና መጺኡ ከመስግነኒ ከም ዝደሊ ምስ ሓበርክዋ ፍጹም ከዓግቶ ከም ዘይብለይ ኣትሪ ረኣያ ተማሕጺናትኒ ኩነታቱ ብቐጻልን ብግዳስን እያ ተሓተኒ ነይራ በቲ ዝሰማዓቶ ሓደጋ ክትርጓሂኡ ተሰሚዕዋ እቲ ኩነታት ምስ ሰማዓቶ ዝበለትኒ ፈጺመ ዝርሳዕ ኣይኮንኩን ረዘነ ወደይ እዚ ዘጋጠሞም ህድግለነ ዘብል እዩ ኣደ ሓደ እናበልና ነስቆርቁር ከይቲ ጉዱእና ንፈርህ ብዙሓት መውላድከ መን ውሕስ ትሕጃ ኢልዎ ፈጣሪ ይህብ ፈጣሪ ድማ ነቲ ሰብኣይ መሪሕዮ ናብ ናይ ሳሎን ክፍሊ ከኣቱን ከለኹ ወላዲተይ እምበረ መጠን ከም እትሕጎስ እናሓሰብኩ ኣቴ ዝገጠመኒ ግን ኩሉ ከም ትጽቢት ኣይነበረን ማማ ኣቶ መብራቱ እናውልኪ ክቡር ጋሻና ኢለ ሰላም ተኸለዋወጡ እሊ ምስ በልኩሎም ገጽት ጋሻ ዝረኣየ ዕንተ ወላዲተይ ከም ዘደንጹ ክስተት ዝረኣየ ካብ ሰፈረኔን ክወጻ ደሌን ጠመተ ኣቶ መብራቱ እውን ብናይ ስምባደ ትርኢት ተጎብአ ኩነታቶም ፈጺሙ ክግምቱ ይከኣልኩን ብትኹረትን ብስምባደን ምጥምማቶም ግን ፈጺሙ ገረመኒ ሃንደበት ኣቶ መብራቱ ንልበይ ዝመልሕ ቃል ወርዊሩ ኣዜብ ምስ በሉ ኣዜበ እውን ደው ኢላ ክትቀውም ፈጺማ ይከኣለትን ክልተ መታልሓ ድሕሪ መሓዝ ነፍሳ ወለሊልዋ ሩኽ ምሽ በለት ብሃንደበታ ውዕውለት ሓኪም ኮይነ ኣብ ስራሕ ዓለም ካብ ዝቁጸር ወርትክ ኣብ ስራሐይ ህንጡይ ሰራሕተኛ ንኽኸውን ህርዲግ ምስ በልኩ እቲ ኣብ ውሽጠይ ዝነበረ እዱድ ናይ ስራሕ ወኒ ካብ ወላዲተይ ዝወረስክዎ እዩ ኣደይ ወላዲተይ ዋላ እኳ ትዕበ እንተኾነ ስማ ትልለየሉ ቅጽል ግን ትዕበ መረንጊ ዝብል እዩ መጸውዒ ቅጽል ስማ ካብ ትሰርሓሉ ዝነበረት ፋብሪካ ዝፈለቐዩ ወላዲተይ ልዕሊ ሓደ ሲሶ ናይ ዕምራ ኣብ ሽቕለት ዓለም ይሕሊፋቶ ወጋሕታ ወፊራ እቶ ክትኣቱ ፈጺመ ዝርሳዕ ይኮንኩን ንወላዲተይ ኣብ ግዜ ፀሓይ ኣብ መዓልቲ ሰንበት ጥራይ ዝሪኣ ኣብታ መዓልቲ ዕረፍቲ ግን ከይበቐቐት ዝግባእ ፍቕሪ ወላዲትያ ትምጥወለይ ነይራ ወዲ ወፋሪት ብምንባረይ ጎረባብትና ከም ውላደነይ ዝሪኣነ ነይረን ምስ ሞሳተይ ብገለ ክጎራፈጥ እንከለኹ ወዲ ወፋሪት እዩ ኢለን ካብ ዝርያን ሓሌት ወላድን ገሊለን ናበየን ዘሻርዋ ነይረን እቲ ማሕበራዊ ሓሌት ኣብ ጽላት እምረይ ተወቂሩ እዩ እቲ ናይ ደቂ ኣንስትዮ ጥራይ ዝመስል ናይ ገዛዕዮ ኣነ ካብ ግዜ ቁልዕነተይ ኣትሒዘ ከዓሞ ጀሚረ ጉብዝ ምስ በልኩ ባዕለይ ሓዋ ኣጊደ ሻሂ ምፍላሕ ጉቡእ ኣይኮነ ጸኒሐ ድማ ሽጉርቲ ቀርዲደ ሽሮ ፈለኽ መባልን ስልሲ ምስራሕን መለኽኩ ኣብ ዝቐጸለ ዕድመይ ግን ኩሉ ናይ ገዛ ዕማም ኣብ ዝባን ኣይኮነ ኣዜበይ ሰንበት እንጀራ ምስንካት ጥራይ ኮነ እጀማ ሕጽቡ ክዳውንቲ እቲ ዝፈትውዑ እዩ ነይሩ ወላ እኳ ደቂ ገዛውትና ጓልጓሎም ናበሉ የባጭውለይ እንተነበሩ ኣነ ግን ንወላዲተይ ናይ ምሕጋዝ ዝነበረኒ ልዑል ሃንቃ ንዘረባ መዛኖይ የድህበሉ ይነበርኩን ዕድመይ ልዕሊ 13 ምስ በጽሐ ወፊራ ከኣትሞ ወላዲተይ ክትብረ ክትባጊ እሕቲረ ድሌታተይ ግን ብወላዲተይ ፈጺሙ ቅቡል ኣይነበረን ኣነ ወፊራ ዝኣትዎ እኹል ይረዘነ ወደይ ንስኻ ኣመት ምህሮኻ ጥራይ ግበር ጽባሕ ኣብ ዝብጻሕ ምስ በጽሕካ ሓፊስ ካሕሳ ክትክሕሰኒ ኢኻ ንዓይኒ ክትክሕስ ግን
መጀመርታ ኣብ ትምህርትኻ ብሉጽ ኩን ዝወደይ ብሉጽ ተምሃራይ ብምባልያ ስንቂ ዘንት እለት ዝኾነ ምኽሪ መጥዋትለይ ብትምህርቲ ብሉጽ ምዃነይ ጥራይ ንወላዲተይ ዝኽሕስ መንገዲ እንተኾይኑ ከመይ ንፉዕ ተምሃራይ ዘይከውን ካብ ዝብል ሃውራዊ ባህጊ ኣብ ትምህርቲ ቅዱስ ክኸውን ጀመርኩ ኣብ ትምህርቲ ክግደስ ጀመርኩ በኣውርኡ ንኣዜበይ ንምሕጓስ ይነይሩ ኣይሓማቕኩን ድማ በብዝሰግሮ ዝነበርኩ ደረጃ እናበለጽኩ መጻኹ ዓመት በትምህርትን ብጠባይን ብሉጽ ኮይነ ካብ ምሽላም ፈጺመ ይበኩራይ ነበርኩን ዋጋይ ተኸፊሉኒ ወላዲተይ የእዳዋን ምጽወታ ፈጺማ ወስንከ የበለትያ ያዕብያትኒ ንዓመታት ኣብ ፋብሪካ ጥርሙዝ መረንጊ ንሓንቲ መዓልቲ እውን ትኹን ፍጹም እንከይ በኸረት ዓቕሚ ኣዳም ኣብጽሓትኒ ብስነ ስርዓት ኣብ ትምህርተይ ጥራይ ክነጥፍ እናተማሕፀነት ብልዑል መዓርግ ከም ዝምረቕ ጌራትኒ ኣብ ስራሓ ዘለዋ ፍቕርን ተገዳስነትን ሕልፍ ዝበለዩ ንስራሕ እምበር ንዕረፍቲ ዘህንጥወኒ ፈጺመ ተዓዚበላ ይፈለጥኒ ሓሚማን ከላ ዕረና ጣዕማ ስራሕ ዝወፈረትሉ እዋናት ኣመና ብዙሓት እዮም ኣብ ትሰርሓሉ ፋብሪካ ብልጽቲ ሰራሕተኛ ተባሂላ ዝተሸለመትሉ ብርክት ዝበሉ ዓመታት ነይሮም እዮም ኣዜበይ ንስራሕ ኢላ ዝተፈጥረት ሰብያ ማንታ ዓማሚዩ ኣብ ዝባና ነይሩ ከም ኣቦና ኣደን ኣብ ቤታ ሓላፍነት ናይ ገዛና ኩሉ ዝባና እዩ ብወላዲተይ ማሚቆ ይዓቤ ዝስእኖ ፈጺሙ ነበረንን ኣቦይ ወላዲየይ ግን መማህርተይን መተዓቢተይን ብዛዕባ ወላዲኦም ክዛረቡን ከለው ብርግጽ እጉዳእ ነይረ ግን ደፊረ ብዛዕባ ኣቦይ ነደይ ክሓታ ፈጺሙ ትብዓት ኣይነበረንን ኣዜበይ ስም ወላዲየይ እውን ፈጺማ ልዒላ ይትፈለጥንያ ወላውን ነፈው ሰማሕላ ከመይሊ እሞ ብዛዕባ ኣቦይ ነደይ ክሓትት ሓደ መዓልቲ ግን ፍሉይ ክስተት ተፈጥረ ንሕልናይ ተርቢዑ ብዛዕባ ኣቦይ ወላዲየይ ነደይ ክሓታ ትብዓት ክፈጥር ዝቐሰበኒ ፍሉይ ኣጋጣሚ ዘይኣመለይ ምስ ሓደ መምሃርተይ ተባኢሰ ወቃዕክዎ ዋላ እኳ ብመምሃራነይ መግናሕትን መቕፃዕትን ተተቐበልኩ ንጽባሒቱ ግን ወላዲ መባእስተይ ናብ ቤት ትምህርትና መጺኡ መምህር ኣማእኪሉ ረኸበኒ እቲ መንጎና ዝነበረ መምህር ንወላዲ መባእስተይ ንምርግጋእ ሓፈሻዊ ኩነታተይ ምስ ገለጸሉ እቲ ሰብኣይ ዘይጽወር ሸኸም እዩ ደርብዩለይ ኣይ ወዲ ሰበይት እንተኾይኑ ሓቂ ይኽስድድ ሰብኣይ ዘይዕብዮ ቆልዓ ከመይ ኢሉ ስርዓት ክገብር ወዲ ሰበይቲ ብምባልዩ ብንዕቀት ኣባጭልና ሕቁ ሂቡና ተዓዚሩ እታ ዕለት ጎደሎ ምዃነይ ዝሰወጠትኒ መዓልቲ እያ ነይራ ሽዑ ዝተሰማዓኒ ነፍሰ ምትሓትን ሸቑራራን እዚ ኢለ ክገልጾ ይክእልን ኣቦይ ኣብያ ኣሎ ብህይወት እንተሎ ስለምንታይ ዘይመጸኒ እንተሞይቱ ድማ ስለምንታይ ኣዜበ ዘይትነግረኒ ዝብሉ ሕቶታትን ካልእን ንውሽጢ ገማድሖ ነታ ከም ታቦት ዘኽብራን ዝፈርሓን ወላዲተይ ደፊረ ክሓታ ወሰንኩ ትብዓተይ ዝወለዶ ዘረባ ኣቦ መባእስተይ ነይሩ ወላዲተይ ካብ ስራሕ ተኣትወሉ ሰዓት ዝነውሐ ኮይኑ ተሰማዓኒ ተርባፀይ ተሓንቢቡ ንህንጥዩነተይ ይዕረጎ እታ ወጋሕ ተወፊራ እቶእቶት ተኣቱ እንታይ ዓይነት ሕቶ ቀሪበላ ከም ዘለኹ ከይፈለጠት ከም ኣመላ ንመዓልታዊ ናፍቆታ ክትሓጽብ ሓቂፋ ብምስዓም ነጸላኣ ካብ ዝባና ከይውረደት ብዛዕባ ዝወዓልክዎን ዝተምሃርክዎን ሓተተትኒ መልሰይ ርጡብ ኣይነበረን ብስልቹ መንፈሰይ መሊሰላ ስለ ዘይቕለበትለይን ዘይስተባህለትለይን ግን ሸፋፊላትን ሓለፈት ውሽጠይ ግን ብኻልእ ሓሳብ እዩ ዝገማድሕ ነይሩ ልሳነይን ውሽጠይን ሳምበላቃይ ነይሩ ድሕሪ ምድራርና ውሽጠይ ዝሰተሮ ሕቶ መሬት እናጠመትኩ ሓተትክዋ ንዝሰማዓቶ ሕቶይ ከም ዘይሰማዓቶ ንሕቶይ ብሕቶያ መሊሳትለይ እንታይ ብዝብል ናይ ምድንፃው ቀና ደረት ትርኢት ገጽ ወላዲተይ ኣሻቡ ከሰል ተኸድነ ሕቶይ ንዓይውን ምሰድኻኽዎ ፍርሒ እዩ ዘርዩለይ እታ ኣዜበይ ኣቦይ ኣብያ ኣሎ እትብል ሕቶይ ሓጻር ክንሳ ኣብ ውሽጣ ግን ዕልቢ ዘይብሉ ዝተጠናነገ ናይ ህይወተይ ምስጢርያ ፂራ ነይራ ኣብታ ምሸት ኣብ ገዛና ዘይነበረ ኩነቲ ተፈጢሩ ሰላም ዝዓሰላ ቤትና ድምፃ ዘይስማዕ ናተይን ናይ ወላዲተይን ስፍራ ንፈለማ እዋን ኩሉ ነገር ሰኣነቶ ወላዲተይ ንፈለማ እዋን ብዘይምሕር ገረፈትኒ ጎረቤት ከይረድኣኒ ሸጋት ናይታ ጸባብ ቤትና ኣዜበይ ድሮ ለኩታቶያ ነይራ ገጻ ድሮ ደም ሰሪቡ ከም በዓል ደማያ መናጭታትኒ ዓቕለይ ምስ ፀበኒ
ኣወድር ጋሕክዎ ኩሉ ሰማዒ እዝኒ ከም ዘለዎ ክረድኣኒ ልደት ቤትና ዓጎገ ኣዜበይ ንመኽፋት መሰቕበፀቶም ግን ኣጉባዝ ማዕጾ ገዛና ሴሮም ረድኡኒ ትንፋሰይ ክትሓልፍ ያደልያ በስናና ዝገሃፀቶ ነፍሰይ ተጀላሊዑ ደም ቲፍቲፍ በለ ነድሪ ኣዜበይ ግን ምርግኣበየ ጎረባብቲ ተረዳዲኦም ንዓይና ጎረቤት ወሰዱኒ ንኣዜበይ ድማ ብፀይቲ መተሓድርቲ ገዲፎም ንፈለማ እዋን በበይንና ከም እንሓድር ገበሩ እንታዩ ገጢሙና ንኹሉ ጎረቤት ደንፀዎ ድምፅና ተሰሚዑ ዘይፈልጥ ኣደን ወድን ባሃንደበት ዘሰንብድ እምባጋሮ ምትካልና ሕንቅልሕንቅሊት ኣይኮኖም ኣነ ተሓቲተ ወላ ሓደ ኾነ መልሰይ ኣዜበይ ግን ሓቲቶም ማድዮም ዋላስ በንጻሩ ዝፈለጥክዎ ኣይነበረንን ክሳብ ዛሎም ዕለት ጸላም ተኸዊሉ ብርሃን ምስ ነገሰ ናብ ቤተይ መለሱኒ ኣብ ገዛና ግን ኣዜበይ ኣይጸንሐትንን ዝኾነትኹን ካብ ስራሓ ክትበኩር ፈጺሙ ስለ ዘይሕሰብ ኣንጊሃ ናብ ስራሓ ኣገስጊሳ ገጻ ኸይረኣኹ ካብ ሕቕፋኣ ተፈልየ ምሕዳረይ ከይኣክል ንግሆ ኸይሰዓመትኒ ንስራሕ ምውፋራ ካልእ ቃንዛ ኾነኒ ብዝተዛረብክዎ ብጣዕሳ ሕሩርኩም ትርበልኩ ምሸት ካብ ስራሕ ምስ ተመልሰት ኣዜበይ ኣብ ገዛና ንበይናይ ጸናሕክዋን ዓበይቲ ጎረባብቲ ሓቢሮምን ነበሩ ኣዜበይ ገጸይ ርኢ ምስ ህበለት እወይ ርዝን ወደይ ኢላ ሕቕፋ በለትኒ ኣነ እውን ናፊቐያ ስለ ዝወዓልኩ ጥምጥም በልክዋ እቶም ኣብ ገዛና ዝነበሩ ዓራቑ ብተግባርና ድንግርግር በሎም ዝብልዎ ስለ ዘይነበሮም ባእሲ ወልድን ወላድን ንቡር ምዃኑ ኣሚኖም በብሓደ ካብ ቤትና ወፁ ምስጢር ባእስና ግን ምስጢር ኮይኑ ተደብየ ድሕሪ ተሰንካ ምሸት ንኣዜበይ ፍጹም ብዛዕባ ወላደይ ሓቲተይ ኣይፈልጥኒ ዋላ ብዝለዓለ ትምህርቲ ብዶክተሬት ምስ ተመረቕኩ ኣቦይ ድሕሪ ስመይ ዝጽሓፍ ስም ሰብ ዳ እምበር ህልው ዲሙት ዝፈልጦ የብለይን ክሳብ ኣብ ዝባነዛ ምድሪ ዘለኹ ንኣዜበይ ብዛዕባ ወላደይ ንኸይሓታ ስውር ቃል ኪዳን ኣትየ ኣዜበይ ንዓይ ክንድኹልያ ክንድቦን ልዕልደን ንስለይ ክትብል ኣብ ፋብሪካ ዝበለየት ኣደይ ወላዲተይ ከመይለ ንስለይ ክጥዕመኒ ዘይተደልይ ሕቶ ንህይወታ ሓታ ኣዜበይ ኮ ንዓይ ንኣዜበይ ኣብቲ ኣነ ዝሰርሓሉ ሆስፒታል ምስ በጻሕናያ ብሓገዝ ሕክምና ኩነታታ ናብ ንቡር ምስ ተመልሰ ቁልሕልሕ ኢላ እንቃዓንቃዓ ድሕሪ ምስትንፋስ ንኽቐርባ ብርእሳ ምልክት ገበረትለይ ቅርብ ምስ በልክዋ ብሃሳስ ድምፂ ሩዝን ወደይ ኩሉ ዘንትወለ ይበሎ ኢላትኒ ናብ ናሕሲ ተኻለተነ ዒንታ ኣነ ግን ምስቲ ብስሙ ጥራይ ዝፈልጦ ወላደይ ኣዜበይ ኣብ ዑለት እንከላ ናይቲ ዕቋር ዛንታ ሕመረቱ ጸዊለይ ስለ ዝነበረ ኣዜበይ ኩሉ ሰሚዐ እዩ ብዙሕ ዝቕየር ነገር የለን ንስኽንዓይ ኩሉ ኢኺ በልክዋ በርሃውሃው ኢሉኒ ኣብታ እዋን ገለስኻም ከም ዘረገፍኩ ፎኸስኩ ሲልኒ ነይሩ እቲ ብስሙ እምበር ብኣካል ዘይፈልጦ ዝነበርኩ ወላደይ ንኣዜበይ ምስ ረኣየን ሃንደበት ምስ ወደቐትን ዝሕዞን ዝጭብጦን ጠፊእዎ ከም መርድእ ዝተነግረ እዩ ኣልቂሱ ንቑስል ውሽጡ ዝጐድእ ካልእ ጫሬዳ ስለ ዝገጠሞ ንኣዜበይ ኣብ ረድኤት ትረኽበሉ ክፍሊ የእቲና ክልቴና ምስ ተረፍና ግን እታ ሓቂ ጸወየኒ ምስ ኣዜበይ ብጉዳይ ስራሕን ተራኺቦም ከም ኣስራሕን ሰራሕተኛን ኣዜበይ ከም ሰራሕተኛ ወላደይ ድማ ከም ኣስራሒ ኣዜበይ ካብ ገጠር ሰሪሐ ስድራይ ክሕግዝ ብምባልያ ናብ ከተማ ኣትያ ዕላማኣ ሰሪሓ ጽጉማ ስድራ ንምሕጋዝ ነይሩ ብቤተ ዘመድ ከም ሰራሕተኛ ገዛ ኣብ ስድራ ቤት ኣቶ መብራህቱ ተቖዝረት እቲ ኣጋጣሚ ንኣዜበይ ከም ዓብ ዕድል መንጠሪ ባይታ ንኻልእ ስራሕ ነይሩ ግን ኩሉ ከም ባጋ ይኮነላን ንስራሕ ኢላ ዝመጸት ካልእ መኻልፍ ክፈታተና ጀመረ ኣብ ዓይነቲ ኣስራሒኣ ኣቶ መብራህቱ ኣተወት ዋላ እኳ ከም ዋልታኣ ንበዓልቲ ቤቱ ተሰኪፉ ልሳኑ ተዘይከፈተላ ብወስታኒ ዕንትን ግን መጠኑ ብዝሓለፈ ፈታተና ኣዜበይ እቲ ሓቂ ንበዓልቲ ቤት መብራህቱ ሓቢራ ፍታሕ ከይተናዲ ኣብ መንጎ ሰብ ኪዳን ሓወኻ ምንኻስ ግዜ በዓሉ ፍታሕ ከም ጻለያ ንግዜ ሂባቶ ግዜ ግን
ከም ትእምንቶ ዝገበረትሉ ፈጺሙ ይሓገዛን በጠበጥ ነብሪ ንዓጋዜን ኮይኑ መብራህቱ በዓልቲ ቤቱ ኣብ ዘይነበረትሉ ጨው ቀትሪ እዱድ ስምዒቱ ብዓመጽ ኣድለለ ክብርታ ርሕስቲ ስራሕተኛኡ ንምምንዛዕ ወይንቱ በሓይል ፈጸመ ንኹሉ ነገር ጋሻን ዘይትፈልጥን ዝነበረት ኣዜበይ ድሕሪ ትፍጻሜውን ትምሕትመ መሪጻ ሽፉን ከም እፉን ከም ሰራሕተኛ ኣብቲ ቤት ምቕጻል ግን ፈጺሙ ሕልናኣ ምቕባሉ ስለ ዝኣገሞ ናብ ስድራይ ክበጽሕ ብዝብል ምኽንያት ካብ ተኽሰርሓሉ ኢላ ዝኣተወቶሞ ክብራ ዝተቐንጠጠትሉ ቤት ንሓዋሩ ኸብለለት ኣብ ትሕቲ ስድራ ቤታ ኮይና ጸዊኻ ብዘይውዳእ ውርደትን መከራን ንዓይ ተበኰረት ሕቶ ኣቦነት ዘይስገር ሓጹር ዋላ እኳ እንተኾና ንኹሉ ግን ምኽኒት ፈጢራ ምስ ገበታ ሓሰማ ሰገረቶ ወዲ ዓመት ምስ ኮንኩ ንዓይ ኣብ ዝባና ጼራ ናብ ቤት ኣቶ መብራህቱ ኣበለት ግን ኩሉ ከም ሓሳብ ኣይኮነላን ኣቶ መብራህቱ ዓዱ ቀይሩ ጸንሓ ሽዑ እዩ ውሽጣ ካልእ ሕቡ ጸዓት ውሽጣ ጽዩ ሽግር ዝፈጠሮ ናይ ኒሕ ጸዓት ኣብ ዝተፈላለዩ ስራሕና ስራሕት እግርት ኪላትኒ ካብ ምስ ሰባት ተጸጊዕካ ምንባር ተገላጊላ ናተይ ትብላ ንእሽተይ ገዛ ተኻረየት ድሕርቲ ነዊሕ ውረድ ደይብ ግን ኣብ ትሕቲ ሰብ ምስራሕ እሞ ብዘይ ዝኾነ ውሕስነት ዝፈጥረላ መሪር ስምብራት ስለስተገንዘበት ኣብ ፋብሪካ መሬንጊ ተቖጽረት ደኺመን ከይበለት ድማ ክሳብ ስምቲ ትካል ድሕሪ ስማ ዝጽዋዕ ብትጋት ይዓያ ንዓይ ዕብያ ኣብ ዝብጽሕ ኣብጽሐትኒ ዘገርመንን ዝተሓሳስበንን ግን ብኸመይ ዝበለ ተኣምርያ በቲ ዝዓመፃ ወላደይ ክጽዋዕ ወሲና ባህሊ ግዴታ ኮይንዋ ኣነ ግን ወላ ዓዊላ ኣይዛረበሉ ዋጋራሃ ጸደይ ስለ ዝኾንኩ በደይ ጸውዑኒ እዝብል በደይ ጸውዑኒ